ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ። ንስኻትኩም ጽቡቕ ትህልዉ ኸዓ በዓልቲ ሙሉእ ተስፋ እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሎማዓንቲ ሒዘልኩም መጽየ ዘለኹ ኸዓ ናይ ወለዶታት በሰላ። ናይ ወለዶታት በሰላ ኩሉ ኣብዚ ዝዝረብ ዳርጋ ናብ ነብስኻ ምፍላጥ እንታይ ክትገብር ኣለካ፣ ንምንታይ እዩ ኩሉ ናተይ ቪድዮታት። ሕጂ ከዓኒ ብመልክዕ ናይ ወለዶታት በሰላ። በሰላ ንኣብነት ዝተወራረሰ ውርሻ፣ ጽቡቕ ይኹን ሕማቕ ይኹን ካልቸርና ይኹን ኩሉ ንወርሶ፣ ስድራና ንዓና የወርሱልና። እዚ ንኢዮን ንብዙሕ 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 ዓመታት ዝኸደ እዩ። እዚ ከዓ ናይ ወለዶታት ከምኡ እዩ ዝፍለጥ፣ ከም ናይ ወለዶታት በሰላ ወይ ከዓ ትሮማ ኢሉ እዩ ዝፅዋዕ። ሕጂ ኣላ እዚኣ ከርእየኩም እየ። እዚኣ ሕጂ ፌመስ እዩ፣ ኩሉ ሰብ ኣብዚ ናተይ ዓለም ዘሎ ዝጥቀመላ ማለት እዩ። ኣይደነ ክትረኣየኩም ድሕን ትኽእል ኮይና። እዚአን ኣረግቶት ኣንስቲ እተን ዝሓለፋ ማለት እየን። እቲያ ሓንቲ ከዓኒ ዘይሓለፈት ማለት እዩ። ክሓቅፉኣ ከለዋ ዘርኢ እዩ። እቲ ድብል ከዓኒ that you heal in yourself፣ እቲ ኣብ ናትካ ውሽጥኻ ትሕውዮ፣ you heal in your family line። ድሕን ንዓኻ ነብስኻ ኣሕዊኻ እቲ ናትካ ናይ ፋሚሊ ላይን ከዓ ይሓዊ። ፋሚሊ ላይን ማለት እስኻ፣ ኣዴኻ፣ ዓባይካ፣ ዓባይ ዓባይካ፣ ዓባይ ዓባያ፣ ዋላ እታ ኣዲኣ ንዓባይካ ኣዲኣ፣ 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 ኣዲኣ። እቶም ኣወዳት ከዓኒ እስኹም፣ ኣቦኹም፣ ኣቦ ሓጎኹም፣ ኣቦኡ፣ ኣቦኡ ንዑ፣ ኣቦኡ ንዑ፣ ኣቦኡ ንዑ። እዚ ተር ኢሉ ዝመጽእ ካብ ዓለም ክትፍጠር ከላ። ሕሰቡ። እዚ ነፍሲ እዚ ናይ ሕጂ ኣይኮነን፣ ናይ ቀደም እዩ፣ ግን ብሓድሽ፣ ብሓድሽ፣ ብሓድሽ ይመጽእ። ሕጂ መልክዐይ ድዩ፣ ግብረይ ድዩ፣ ዋላ ክፍኣተይ፣ ጽቡቐይ፣ ድኽነተይ፣ ሃፍተይ፣ ኤኒቲንግ፣ ስድራ ቤተይ ድሓለፎ ኣባይ ኣሎ። ኣብ መመሪ ናተይ DNA ኣሎ። ኦኬ፣ ኣባይ ኣሎ፣ ተሰኪመዮ እየ ዝኸይድ። ኣይንሪኦን ኢና እምበር ተሰኪምናዮ ኢና ንኸይድ ደቂ ነጋውስ። ሕጂ እሱ እዩ ናይ ወለዶታት በሰላ። ከመይ ጌርና ኢና ነጥፍኦ? እቲ ንዓና ኦብስትክል ኣብ መንገድና መፂኡ ጠጠው ዘብለና፣ ዝገብረና፣ ድዓግተና እዩ ክዛረብ። ኦኬ፣ ናይ ወለዶታት በሰላ ከመይ ነሕውዮ? ናይ ወለዶታት በሰላ እንታይ እዩ? በዚ እየ ክዛረብ ሕጂ። ከመይ ጌርና ነሕውዮ? እንታይ እዩ ናይ ወለዶ? ኦልሬዲ ኣብዚኣ መእተዊት፣ በዚኣ ስእሊ ዘርኣኹኹም፣ ኦልሬዲ እቶም በዚ ናተይ ዓይነት ክስታይ ዘለኩም ኦልሬዲ ወሲድኩም ኣለኹም። እዚኣ ነገር እዚኣ ተረዲኣትኩም ክትኮን እያ። እንተ ዘይተረዳእኩም እንደገና ክደግሞ እየ፣ ክደግሞ እየ። Tell them, tell them what you told them እዮም ድብሉ። ቅድሚ ሕጂ ነጊረኩም ኣለኹ። እንደገና ክንደጋግሞ ኢና። ማእታ ማስተር ናይ ነብስና ክንከውን፣ ማስተር ናይ ፍልጠትና ከዓ ክንከውን፣ ናይ ወለዶና ፍልጠት። ኦኬ፣ መጀመርያ ንሕና ክንጸሪ ኣለና። ቅድሚ ናይ ወለዶታት በሰላ ምጽራይ ንሕና ክንጸሪ ሞራላዊ ግዴታ ኣለና። ሕጂ እዚኣ ሞራላዊ ግዴታ ኢዚ ኣይኮነትን ኣትም ሰባት። ኦኬ፣ ደቂ ነጋውስ፣ ሞራላዊ ግዴታ ማለት ናይ ግድን ክንገብሮ ዘለና፣ ሞራል ድሕና ኣለና እዩ። ድሕን ሰብ ኮይና ክንገብሮ ዘለና ነገር እዩ። ድሕን ኣይተምሃርካዮን ኣይፈለጥካዮን፣ ኦኬ፣ ኣይትሰርሓሉን። ግን ነዚ ናተይ ቪድዮ ትርእይዎ፣ ነዚ ናተይ ትምህርቲ ትከታተሉ፣ ትእወዱ ኢኹም። ኦኬ፣ ሞራላዊ ኣለኩም ግዴታ ኣለዎ። ኩሉ ዓለም ኣለዎ፣ ኩሉ ሰብ፣ ኩልና ኣለና። ግን ነዞም ናተይ ቪድዮ ትርእዩ ብዝበለጸ ናይ ግድን ምስ ነብስኹም ክትቀርቡ። ኦኬ፣ ኣነ ኢንፎርሜሽን ሂበኩም ኣለኹ፣ ኣይፈለጥና ክትብሉ ትኽእሉ ኢኹም። ኦኬ፣ ሕጂ ሞራላዊ ግዴታና ክበሃል ከሎ it's must፣ ናይ ግድን ክንገብሮ ዘለና እዩ፣ ጉቦና እዩ። ቆልዓ ምስ ትወልድ ናይ ግድን ንኸውን ባዕልኻ ከተዕብዮ። ኦኬ፣ ዋላ በይንኻ ኩን፣ ዋላ ዝመጸ ይምጻእ፣ ዋላ ገለ፣ እቲ ቆልዓ ባዕልኻ ኣብዛ ዓለም ስለ ዘምጻኻዮ፣ ስጋዕ ዕድመ ኣዳም ዝኣክል ናይ ግድን ከተዕብዮ ኣለካ። እንታይ እዩ? ናህና ግዴታ ሞራላዊ እዩ እሱ ማለት እዩ። ናህና ሓጢኣትና ዝተሸክምዎ ስድራ ቤትና ብምኽንያት ብደይ ምኽንያት ንዓና ዘመሓላለፉልና ከዓኒ ከነጽርዮ ከዓኒ ግዴታና ይኸውን ደቂ ነጋውስ። ብዝኾነ ከመይ ነጽሪ? ኦኬ፣ ከመይ ነጽሪ? ምጽራይ እንታይ ማለት እዩ? ኣነ ዝገበርክዎ ጌጋ ዋላ በሰላ የለን። ገለገለ ሰባት ትብል ኣነ ተወሊደ ዋላ ሓንቲ ነገራት ዝገበርክዎ ነገራት የለን፣ ዝበደልክዎ ነገር የለን፣ ዘጥፋእክዎ ሓጢኣት ዝኣተኽዎ የለን። ኣነ ውልድ ኢለ፣ ኣነ ከምኡ ዝብሉ ሰባት ሰሚዐ ኣለኹ። ኦኬ፣ እንተ ደኣ ውልድ ኢልካ ደኣ ንኻልእ ሰብ ደይትመስል፣ ንምንታይ ንስድራ ቤትካ ትመስል? ሕብርኻ ድዩ፣ ኣፍንጫኻ ድዩ፣ ዋላ መልክዕካ ድዩ፣ ጠባይካ ድዩ? ንምንታይ ንዕኦም ትመስል? ምኽንያቱ ንስኻ ናታቶም ኦፍስፕሪንግ ስለ ዝኾንካ፣ ናታቶም ውላድ ስለ ዝኾንካ። ስለዚ ድሕን ስድራ ቤትካ ዝኾነ ዓይነት ሕማማት ነይርዎም ከማነይ፣ ሕማም ሕጂ ባዕልና ኢና ማኒፌስት ንገብሮ። ሕማም ባዕልና ኢና ሪል ኣብቲ ናይ ስጋ ዓለም ክመጽእ ንገብሮ ባዕልና ኢና ንሕና። ኦኬ፣ ምክንያቱ ብኡ ድሕን ሓሲብና ማኒፌስት ይኸውን። እዚ ከረጋግጸልኩም እኽእል እየ። ብድኾነ ሕጂ ንዕኦም ስለ ንመስል ናታቶም ድሓለፍዎ ከዓኒ ኣብቲ ናትና ጂን ኣሎ። ኦኬ፣ ሕጂ እዚ ዝተሓላለፈ መርገም ይብሉ ኣብ ናትና ኣብ ናይ መጽሓፍ ቅዱሳት። ዝተሓላለፈ መርገም ድዩ ምርቓ ድዩ ካልእ ንግደፎ። ሃውኤቨር ግን ዝተሓላለፈ ዝተወራረሰ ነገር ኣሎ። ሕጂ ንስኻ ድሕና ኣጽሪኻዮ ናይቶም ዝሓለፉ ጸርዩ ኣሎ ማለት እዩ። ካብዚ ዝበልጽ ጸጋ ኣብ ዓለም የለን። ኦኬ፣ ሕጂ ከመይ ነጽርዮ? ኣነ ኣይበልኩን። ኦፍኮርስ ዋላ ሓንቲ ኣይበደልካን፣ ግን ወሪስካ ኣለኻ። ምኽንያቱ ንወለዶታት ዝተወራረሰ በሰላ ስለ ዝኾነ ወሪስናዮ ኣለና። ኦኬ፣ መጀመርያ ሓቂ ክንከውን ኣለና ምስ ነብስና። መጀመርታ ሓቂ ክንከውን ኣለና ምስዛ ነብስና፣ ምሽ ምስ ደገ፣ ምስ ካልኦት ሰባት ኖ፣ ምሳኻ ሓቂ ክትከውን ኣለካ። ኦኬ፣ ሕጂ ሓቂ ንኣብነት ኣዜብ ነዊሕ ጨጉራ፣ ብፀጉረይ ክዛረብ ትርእየኒ ድሕን ኣለኻ፣ ሓፂር ጨጉረይ ናይ ቅድም ኣይግድሽን እዩ። ኖ፣ ሓፂር እዩ ፀጉራ፣ እዚ ኢኻ ትፈልጥ። ፒሪየድ። ኦኬ፣ እዚ ክንብል ኣለና። ሕጂ ምስ መን ኢና ሓቂ ኮይና ዘለና? መጀመርታ ምስ ነብስና ኢና ሓቂ ኮይና ዘለና። ግን እወ ኢልካ ምስ ኣታቶም ድሕን ተላጊብካ ኸድካ ሓቂ ኣይትኸውንን ኢኻ ዘለኻ። ሓቂ እንዳፈለጥካ ንዕኡ ዓቢስካ ምስቲ ካልእ ሰብ ትስዕብ ኣለኻ ማለት እዩ። እዚ ምስ ነብስኻ ሓቂ ኣይኮንካን ኣለኻ ማለት እዩ። ሶ እዚኣ ክንሰርሓላ ክንክእል ኣለና መዓልታዊ ናብራና። ሓንቲ እዚኣ ማለት እዩ። ኦኬ፣ ብዙሕ እዩ፣ ግን እዚኣ ሓቂ ምዃን ምስ ነብስኻ እታ ቀንዲ እያ፣ እታ መሰረት። እንታይ እዩ መምፅኢና? እንታይ እዩ መምፅኢየይ ኣብዛ ዓለም ኢልና ከነስተንትን ይገብረና። ከነስተንትን ይግባእ። ራይት? መምፅኢየይ እንታይ እዩ? ኣነ በሊዐ ወሊደ ደቀይ ኣመርዐ ክኸይድ ድዩ መምፅኢየይ? ዳሕራይ ክመውት? ዋላ እንታይ እዩ መምፅኢየይ ኢልና ክንሓትት ክንክእል ኣለና። ምኽንያቱ ኣነ ቅድሚ ሕጂ ደቂ ነጋውስ ኢለኩም እየ፣ ንሕና ስጋ ጥራሕ ኣይኮንናን። ንሕና ብዙሕ ሌየርስ፣ ብዙሕ መንፀፋት ናይ ቦዲ ኣካላት ኢና። ኦኬ፣ ረቀቕቲ ኣለውና፣ ብዙሕ ብርሃናት ኣለና፣ ብዙሕ ኣለና፣ ናይ ስጋ ኸ ኣለና፣ ደንስ ክኸውን ከሎ። ኦኬ፣ እንዳተሓተ እንዳተሓተ ከምዚ ስጋ ይመፅእ፣ እንዳላዕለ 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 ከዓኒ ላይት ይኸውን፣ ብርሃን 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 ይኸውን፣ ይቀያየር። ኦኬ፣ ሕጂ ንሕና መምፅኢናሲ እንታይ እዩ ክንፈልጥ ኣለና? ሓቂ ከነጣይቕ ኣለና። ኣብ መፅሓፍ ቅዱስ ድዩ፣ ኣብ ቁርኣን ድዩ፣ ኣብ ቶራ ድዩ፣ ዋላ ኣብ ናይ እንዳገለ መለ ድዩ፣ ዋላ ኣብ ናይ ቀደም ድዩ፣ ኣብ ገለ፣ ኣብ ኩሉ ፈታትሽና ክንፈልጥ ክንክእል ኣለና። እዚ ናትና ግዴታ ስለ ዝኾነ፣ ኦኬ፣ ሓቂ ክንከውን ከነጣይቕም። ኦኬ፣ እንታይ እየ ክኸውን ዘለኒ ወይ ከዓ ዘለና ምስ ነብስና? እንታይ ኢና ክንከውን ዘለና ምስ ነብስና? ኦኬ፣ ሓቂ ጌርና በብንእሽተይ በብንእሽተይ ነብስና ቢልድ ክንገብራ ድዩ ዘለና ደቂ ነጋውስ፣ ወይ ከዓኒ ብዝበሉና ሰባት፣ በቲ ስድራና ዝበሉና ኣብ ፓስት ምንባር? ኣብዚ ከሎ፣ ኣብዚ ሓድሽ ኤር፣ ሓድሽ ህይወት እንከሎ ሲ ንምንታይ ካብቲ ናይ ቀደም ዝሓለፈ ንነብር? ምክንያቱ ኦልሬዲ እዚ ቦዲ ሓድሽ ቦዲ እዩ። በቲ ናይ ቀደም ቦዲ፣ እዚ ኣካል እዚ ሓድሽ ኣካል እዩ። በቲ ናይ ቀደም ኣካል ኣይኮናን ንነብር ዘለና፣ እዚ ብሓድሽ ኣካል ኢና። ሶስ ንምንታይ ብሓድሽ መንፈስ፣ ብሓድሽ ነገር፣ ብሓድሽ ኣትሞስፌር፣ ኣብ ሓድሽ ዓለም፣ ኣብ ሓድሽ ፍሪኩንሲ ሲ ብሓድሽ ኮይና፣ ሓቀኛ ኮይና ነብስና መሲልና ዘይንነብር? እዚ ምስ ንገብር በሰላና ናይ ወለዶታት ንድምስስ፣ ይጠፍእ። ኦኬ፣ እንታይ እየ ዝኸውን ዘለኒ? እዚ ማለት እዩ። ኦኬ፣ እንታይ እዩ መምፅኢና? እንታይ እዩ መምፅኢዮም? እንታይ እዩ ክኸውን ዘለኒ ኢልና ክንስተንትን ክንጣይቅ ይግባእ። ኦኬ፣ ኩሉ ግዜ ሲ ንነብስና ኩሉ ነገር ንግበር እሞ ናይ ስጋ፣ ነታ ነብስና ከዓኒ ንምንታይ ኣብዚ ዘለኹ? መን እዩ እዚ? መን እዩ እቲ? እንታይ እዩ እዚ? ንምንታይ እዚ ከምዚ ኮይኑ ኢልና ሲ ክነጣይቅ ክንክእል ኣለና፣ ክንቀርብ ክንክእል ኣለና። ከምዚ መጣየቂ ኣብ ዩቲዩብ ብዙሕ ኣሎ፣ ብዙሕ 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 ኣሎ። ኣብ ናይ ሳትሳን ገለ ከይዶም ዘጣይቁ ሰባት ድሕን ፅን ኢልካ እንታይ እዮም ዘጣይቁ ዘለዉ፣ ከመይ እዩ ትጣይቃ፣ እንታይ ማለት እዩ ተጣይቃ፣ ብዙሕ ግዜ ይወስደልካ እዩ ሓንጎልካ ክትለምዶ። ኦኬ፣ ሽዑ ናብ ነብስኻ እንዳቀረብካ ካብ ስጋ እንዳተፈንጨልካ፣ እቲ ስጋ ካብኡ ርሒቕካ ማለት ከይዱ ጠፊኡ ማለት ኣይኮነን፣ ኣሎ ኮፍ ኢሉ ክፅበየካ እዩ። ግን ዝያዳ ናብ ውሽጥኻ ትኣቱ፣ ዝያዳ ተስተውዕል፣ ዝያዳ ተስተንትን፣ ዝያዳ መን ምዃንካ፣ ቀረባ ምዃንካ ምስ ፈጣሪኻ ተለሊ። ምስ ፈጣሪኻ ምስ ትቐርብ ጥራሕ ኢኻ መን ምዃንካ ትፈልጥ። ኣነ ቅድሚ ሕጂ ብዙሕ ኖሌጅ ከምዚ ድሮፕ ገይረልኩም እየ፣ ከመይ ጌርካ ነብስኻ ትፈልጥ። ስፔሻሊ 2014፣ 12፣ 2015፣ 16፣ 17፣ እዚ ኩሉ ከምኡ እየ ዝሰርሕ ነይረ። ዝያዳ ብብዙሕ ፒክቸራት እንዳገበርኩ። ድሕን ናይ ቀደም ቪድዮ ሪኢኹሞ። እንታይ እዩ መምፅኢየይ? እንታይ እየ ክኸውንና? እዚኣ ሕጂ ክብላ ዝፀናሕኩ እያ። ኦኬ፣ መብዛሕትና ዘይንስና ክንከውን ንመርፅ። መብዛሕቲ ሰብ ዘይንሱ ክኸውን እዩ ዝመርፅ። ምኽንያታት ኣለዎ፣ እሲልካ ኣይኮነን። ምኽንያቱ ሕጂ ንኣብነት ኣነ ናተይ ላይፍ ስታይል ንእሽተይ ፍልይ ዝበለ እዩ። ኩሉ ግዜ ድጋጨ ድጋጨ ድጋጨ፣ ምኽንያቱ እቲ ናተይ ኣነ ፍሪኩንሲ ናተይ ናይቶም ካልኦት ፍሪኩንሲ ዝተፈላለየ ስለ ዝኾነ ኩሉ ግዜ ድጋጮ፣ ብዙሕ ዘጋጮ። ዋላ መብዛሕትኦም ከማ ንሳቶም እዮም ሓቂ ዘለዉ፣ ኣነ ኣይኮንኩን፣ ግን ይጋጮ። ሕጂ ይመርፅ ኣነ ኣብ በይነይ ግዜ ክሕልፎ ደስ ይብለኒ። ኣብ በይነይ ከምዚ ገለ ነገር ፈጥር፣ ካብ ሲለ ዕሊለ ጥራሕ ከምዚ ግዜ ደጥፋእኩ ኮይኑ እዩ ዝስማዓኒ ብጣዕሚ። ኣንለስ ኣነ ኣብ ስራሕ ኣለኹ፣ ኣብዚ ናይ ካብ ስራሕ ወፃኢ ብዙሕ የዳኽመኒ፣ ኬፍ ኣይህበንን እዩ። ኦኬ፣ መብዛሕትና ዘይንስና ክንከውን፣ ዘይነንስና ክንከውን ንመርፅ። ሕጂ ዋላ ደስ ከይበለካ እሲልካ ክትሰምዕ ወረ፣ ክትሰምዕ ዘይኮነ ነገር ትመርፀሉ ኣሎ። ናይ ግድን ንኾነካ ሓንሳብ ሓንሳብ። ኦኬ፣ ግን እንዳስተውዓልካ ክኸውን ኣለዎ። እዚ ኣይ ኬፍ ኣይህበንን እዩ፣ ግን ናይ ግድን ኣብዚ ክኸውን ስለ ዘለና ኣብዚ ኣለኒ for a reason። ኦኬ፣ ሪዝን ድሕን ደይብለይ ግን ኣይከውንን እዩ ኣነ። ስለዚ እዚ ከነለለ ክንክእል ኣለና። ማስኬራ ጌርና ንኸይድ ኣንጻር ውሽጥና፣ ውሽጥና ንነብር። እስኪ ንነብር። ኦኬ፣ ንነብር ማለት እዩ፣ ንነብል ኢልና ዘለና። ስኩዛ። ኦኬ፣ ማስኬራ ማለት እዚ ከሎ ገፀይ ደይናተይ ገፅ ገይረ፣ ኣብ ደይናተይ ማስኬራ ሸፊነ ውሽጠይ ከልኪለ ማለት እዩ። ፍሳድ ይብሎ፣ ብዘይኮነ ኣነ ዘይኮንኩ ኮይነ ይቐርብ። ኦኬ፣ ምኽንያቱ መኣታን ፊት ክገብር፣ መኣታን ምስቲ ሰብ ክቅበለኒ፣ መኣታን ምስቲ ሰብ ኣክሰፕት ክገብረኒ። ሕጂ እዚ ከምዚ ዝዛረቦ መብዛሕትኡ ንሰባት ምስተን መዋዕልተይ ድሕን ኣለዋ ወይ ኣብ ገለ ተራኺብና ድሕን ተዛሪበ ንዐን ኣብ ናታተን ኮንሽስነስ የለን። ኣነ ከዓ ኣምን እየ። ምኽንያቱ እዚ ኣነ ዝዛረቦ ንኩሉ ሰብ ከም ዘይኮነ እፈልጥ። እንታይ ይበሃል ኣይኮንኩን ኣነ። ኦኬ፣ ግን ኣነ ክስታይ ማስክ ገይረ ክነብር ኣይደልን እየ። ነዛ ህይወተይ መጀመርታ ስለ ዘኽብራ ማስክ ገይረ ከዓ ንሰብ ክቀርብ ኣይደልን እየ። ይርዳእኒ እዩ ትብልዎ ዘለኹም፣ ግን ኣነ ኣብኡ የለኹም። ኣርባዕተ ነጥቢ። እዚ ንዓኻትኩም ኬፍ ይበኩም እንተኾይኑ በልዎ፣ ንዓይ ግን ኣነ ዋላ ሓንቲ ኬፍ ኣይህበንን እዩ፣ ደስ ኣይብለንን እዩ። ኣጋንስቲ ናተይ ውሽጢ እዩ። ያ፣ ብዝኾነ ከምኡታት ሲ ብዙሕ እንድዩ ደብለካ፣ ግን ከምኡ እዩ ድበለፀ ክገብረካ ዝኽእል። ብለንድ ደይ ምባል፣ እሱ ከም በጊዕ ሕውስ ደይ ምባል ዝኾነ ነገር። ማስኬራ ጌርና፣ ኦኬ፣ እዚኣ ወዲአ እየ። እዚ ናይ ወለዶታት ማስኬራ ከምኡ እውን ስድራና ማስኬራ ገይሮም ይነብሩ ነይሮም። ኦኬ፣ ሕጂ እዚ ንዓና ዘመሓላልፉልና ወለድና፣ ምክንያቱ ከምኣ ኢሎም ስለ ዝሓልፎም ንዕኦም እሳ ኣወፃፂኣቶም ደቆም ኳ ይኣምኑ፣ ክቀፅዕዎም ወይ ክብድልዎም ዘይኮኑ እሱ እዩ ዘዋፃፅኦም። ከምኡ ኢሎም እንተ ደኣ ነቢሮም እዮም ዘዋፃፅኦም። ያ፣ ከምኡ ኢሎም እንተ ደኣ ነቢሮም እዩ ደዋፃፅኦም። ኦኬ፣ ምስቲ ዝበዝሐ ሰብ ክትመሳሰል፣ ግን እቲ ዝበዝሐ ሰብ ከማነይሲ ሓቂ ማለት ኣይኮነን። ያ፣ ደቂ ሰባት ዘይንሶም ኮይኖም ይነብሩ። ኦኬ፣ መታን ከይንፀሉ፣ ከምኡ እውን ስድራ ምንፃል ሕማቕ ስለ ዝኾነ። ኦኬ፣ ደቂ ሰባት ከይፈተዉ ንዝኾነ ነገር ሕውስ ኢሎሞ ይነብሩ፣ ምክንያቱ ከይንፀሉ። ድሕን ተነፂልካ ብጣዕሚ ሕማቕ እዩ። ብሕልፊ ካብ ናትካ ኮሚኒቲ ወይ ካብ ናትካ ሶሳይቲ ድሕን ተነፂልካ ብጣዕሚ ከቢድ እዩ፣ ብጣዕሚ ከቢድ። ብሕልፊ ኣብ በዓል ኣፍሪቃ፣ ኦኬ፣ ወላ ኣብ ካልእ ሃገራት፣ ኣብ ዓዲ ዓረባት ዋላ ገለ መለ ብፋሚሊ ብዓዲ ገለ ስለ ዝነብሩ ድሕን ተነፂልካ ተነፂልካ ኢኻ፣ ኣይሕወሱኻ ኣይብሉኻ። እዚ ሲ ፍልይ ኢሉ ዘሎ ምክንያት ኣለዎ ኢልካ ክጥመት ወይ ክኽበር ወይ ከዓኒ ክረአ ወይ ካብኡ ክትመሃር ወይ ካብኡ ገለ ዘይኮነ፣ በቲ መንገዲ እና ክትከይድ ኣለካ። እተዘየሎ እታ ኔበልዎ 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 ብዙሕ ፍልጠት የጥፍእ። ኦኬ፣ ግን መብዛሕትኦም ሰባት ዝኾነ ምስጢራት ወይ ከዓ ንድሕን ፀጋታት ኣለዎም፣ ነዛ ነብሶም፣ ነዞም ስድሮኦም፣ ነዞም ፋሚሊኦም ጥራሕ እዮም ዝነግሩ፣ ሒዞማ እዮም ዝኸዱ። ሓቂ ኢኻ፣ ፈጣሪ ዋን ቱ ዋን እዩ ዝፈልጠና። እንተኽኢልካ ተውፅኦ እቲ ምስጢር፣ እንተ ኣይክልካ ከዓኒ ተመስገን ኢልካ እንዳ መዓልታዊ ፅቡቅ እንዳገበርካ እንዳዘራእካ ትኸይድ። ኣርባዕተ ነጥቢ። ምክንያቱ ምንፀል ብጣዕሚ ሕማቅ እዩ። ድሕን ተነፂልካ፣ ሰብ ድሕን ተነፂሉ እቲ ዝተሓተ ምሽ ዶኒ ተነፂሉ ተነፂሉ ተነፂለ ኢሉ ድሕን ሓሲቡ ደየለ፣ ከምኡ ኮይኑ ድሕን ሓሲቡ ሰባት ብኣዮም ዝዛረቡ ዘለዉ፣ ሰባት ብኣዮም ዝስሕቁ ዘለዉ፣ እዚኦም ከምዚኦም ዝብሉኒ ዘለዉ ገለ ድሕን ዝድብል ሓሳብ መፂኡ እቲ ዝተሓተ ቫይብሬሽን ስለ ዝኾነ እዚኣ ናይ ጥፍኣት ምልክት እያ። እዚኣ ናይ ጥፍኣት ምልክት እያ። ምክንያቱ ሽዕኡ ዘይኮነ ዲፕሬሽን ንመፅእ፣ ብጣዕሚ ኣብ ፅላለ ትኸይድ ማለት እዩ። መን እዩ ክፅለል ዝደሊ? በሊዕካ ሰቲኻ ወሊድካ ምኻድ ይሓይሽ ካብ ትንፀል። ምክንያቱ ድሕን ኮምፔር ጌርካዮ እሱ ይበልፅ ካብ ትፅለል። ዳሕራይ መስሓቂ ትኸውን። ያ፣ ዳሕራይ እትዮም ፅሉላት እዮም ትበሃል። እሱ ኢልካ ምኻድ ይሓይሽ ምስቲ ደሎ ሓፋሽ። ሕጂ እዚ ግን ብሓፋሽ፣ ሓፋሽ ኢለ፣ ሓፋሽ ካበይ መፂኡ? ግን እቲ ከመይ ጌርና ከነዕርዮ ድሕን ኢልና ግን ኤዱኬሽን፣ ትምህርቲ፣ ትምህርቲ ካብ ብንእሽቶ ምቶም ቆልዑ ዶ ኩሉ ትምህሮም ሽዑ ድመረፅዎ መርፁ ኣብ ዩኒቨርሲቲ ኣብ ገለ ክኣትዉ ከለዉ ሽዑ ብኡ ክካትዑን ክባላሓቱን ኣብቲ ድደለይዎ ሽዑ ድሕን ከይዶም ዳርጋ እቲ ናቶም ኮንሽስነስ እቲ ናቶም ፍልጠት ስለ ዝልዕል ዋላ ከማኒ ሓደ ድሕን ፍልይ ኢሉ ሕጂ ይቅበልዎ። ኣብዚ ዓዲ ኣነ ድሕን ድሌት ተዛሪበ ኣብቲ ትምህርተይ ኣብ ስርሐይ ገለምታት ኣነ ቅብልቲ እየ። ኣብ ናተይ ኮሚኒቲ ኸ ቅብልቲ ድየ? ሕጂ ግን ኤርትራውያን እንዳነቕሑ መፁ ኣለዉ፣ እንዳነቕሑ መፁ ኣለዉ። ብሕልፊ ድሕን ኣብዚ ዓዲ ውላድ ወሊድካ እቶም ደቅኻ ስለ ኮሽን ዝገብሩኻ ንእሽተይ ሕጂ ኣንደርስታንዲንግ እንዳዓበየ ይኸይድ ኣሎ። ከምኡ ኣባና ዘይፈልጥዎ ኣይኮኑን፣ ይፈልጥዎ እንድዮም፣ ግን ብብዝሒ ኣይኮኑን ፍሉጥ፣ ብብዝሒ ኻ ኣክሰፕት ኣይኮኑን። ዋላ እንዳፈለጥካዮ ድሕን ኣክሰፕት ዘይገበርካ ድሓን እዩ፣ ግን ኣክሰፕት ድሕን ጌርካዮ ከዓኒ እዎ ዋላ እቲ ኣቦኣ እንድዩ ድሕግዛ፣ ዋላ እታ ኣዲኣ እንድያ፣ ዋላ እቲ ሓዋ፣ ዋላ እቲ ሓፍታ፣ ዋላ እቲ ሓወቦኣ፣ ዋላ እቲ ኢሎም የብልዎም እዮም። እሳ እንዳተፀየቀት እሳቶም ከማነይ እንድዮም ክፅየቀ ገዲፎማ ዘሎ ገለመታት እታ ወረ ሽዑ ከምዛ ሓዊ ጠቅ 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 ኢላ ትኸይድ። ሽዑ ፃቕጢ መፅእ፣ ፃቕጢ ፅቡቅ ኣይኮነን። ስትሮንግ ክትከውን ኣለካ። ናትካ ጣጋ፣ ናትካ ድርዒ ተሪር ክኸውን ክኽእል ኣለዎ። ምክንያቱ ዓይኒ ሰብ ወይ ዘረባ ሰብ ከቢድ ስለ ዝኾነ፣ ምክንያቱ ንሕና ፈጠርቲ ኢና፣ ንሕና ድሌትና ክንገብር ንኽእል ኢና። ያ፣ ሓደ ሰብ፣ ኦኬ፣ ዝበሎ እንዳደገመ፣ ሓደ ሰብ ሕሉፍ፣ ሓደ ሰብ ዝኾነ ሰብ ደይንፈልጦ፣ ርኢናዮ ይንፈልጥ፣ ሰሚዕናዮ ይንፈልጥ፣ እቲ ኣኽባር እቲ ዝተወራረሰ ሓቂ ድዩ ደይ ሓቂ ከይፈለጥናዮ ከለና ማለት እዩ። ሓደ ሰብ ዝበሎ እንዳደጋገምዎ ይኸዱ፣ ኣየጣይቑን። ኦኬ፣ ሓደ ሰብ ኢልዎ ኢሎም ባእ ገይሮም ኸዱ፣ ከየጣየቑላ። ዋላ ከማነይሲ ሰንስ ከዓ ዘይገብር ነገራት ብዙሕ ኣሎ። ኣብዚ ሕጂ ሲ፣ ሓደ ሓደ ነገራት ተኣሚኑ ዝኽየድ ኣብዚ ሕጂ ዘእስረካ፣ ኣብ ፍርዲ ደብፅሓካ። ከምኡ ግን ብልምዲ ካልቸርሊ ብዙሓት ሒዞም እዮም ስዕብዎ ክንዲ ምጥያቅ። እዚ ነቲ በሰላ ናይ ወለዶታት ንኸይተፅርዮ ይዓግተካ። ኣብ ክንዲ ዝመርሑ ይምርሑ ተመራሕቲ ይኾኑ። ኦኬ፣ ኣብ ክንዲ ሊደርስ ዝኾኑ ይፅበዩ ሰብ ሊድ ክገብሮም። ንምንታይ? ምኽንያቱ ኣየጣየቁን፣ ኣይመልኡን። ኤክስኪዝ ሚ፣ ምስ ነፍሶም ኣይመልኡን፣ ኣየጣየቁን። ስለዚ ጥራሕ፣ ከም ስታይ እዮም ክኾኑ፣ ሰዓብቲ እዮም ክኾኑ። ድሕን ምስ ነፍስኻ ኣጣየቕካ፣ ምስ ነፍስኻ፣ ተመያየጥካ፣ ኣዕሊልካ፣ ኩነታትካ ኣጣየቕካ ግን ተመራሒ ትኸውን ኢኻ፣ መራሒ ኢኻ ትኸውን። ያ? ኣብ ክንዲ ዘጣይቑ ንምንታይ እዚ ወይ በዚ፣ ንመራሕ ኢልካ ምሕሳብ ተዓሚትካ መዓስ፣ ምስዓብ ተዓሚትካ። መብዛሕትኡ ሰብ ተዓሚቶም እዮም ዝስዕቡ። እምነት ኣሎ። እምነት ደኣመነ ደሓነ ዝበሃል ኮንዲሽኒንግ ስለ ዘሎ ካብ ብንእሽተይ ከዓ ነቶም ስድራ ቤቶም ገለምታት ይነግርዎም እንታይ ክገብሩ ዘለዉ። ብኣኣ ከዓኒ፣ ሒዞማ ከዓኒ ከምኣ ኸዱ። ወርቅታት ብርሃናት መፂኦም ሲ በቃ እቲ ብርሃኖም ወሲዶም መፂኦሞ ተሰኪሞሞ እንዳቕሃምዎ፣ እንዳቕሃምዎ፣ እንዳቕሃምዎ ቅሂሞ ኸዱ። ኣብ ክንዲ እንዳጎልዕዎ፣ እንዳጎልዕዎ፣ እንዳጎልዕዎ ፖሊሽ ገይሮም እንዳብርህዎ ኣብ ክንዲ ዝመፁ። ናይ ወለዶታት በሰላ ይበሃል። እዚ ናይ ወለዶታት በሰላ ይበሃል። እዚኣ ክደግማ እንደገና ኣብ ክንዲ ዘጣይቑ ንምንታይ እዚ ወይ በዚ ንምራሕ ኣለኻ ምሕሳብ ተዓሚትካ ትስዕብ። እዚ ናይ ወለዶታት በሰላ ይበሃል። ወሲድካ ድሕን ትስዕብ፣ ትስዕብ ኮንካ፣ ዘይተጣየቕ ኮንካ፣ ኦኬ፣ ኣቦኻ ከምኡ ገይሩ፣ ብሓጎኻ ገይሩ፣ ብሓጎኻ፣ ብሓጎኡ፣ በርዱ እተን ኣዴታት ከዓኒ ሕሉፍ ዓባያታትካ፣ ኣዴታትካ ከምኡ ይገብራ፣ ዝተወራረሰ ሰን ስዒበን ንስኻ ከዓ ትስዕብ፣ ኣብ ክንዲ ተጣይቅ። ብብዝሒ ደቂ ሰባት፣ ኦኬ፣ ብብዝሒ ደቂ ሰባት ብብዝሒ ስምዒታቶም፣ ምጽቃጥ፣ ጸቕጢ ይገብረሎም። ኦኬ፣ ሕጂ ድሕን ሓደ ነገር ጌጋ ከሎ እንዳፈለጥካ ወይ ከዓኒ ኣይከውንን እዩ ኢልካ ድሕን፣ ድሕን ሸለል ኢልካ ሓሊፍካዮ እንዳበዝሐ፣ እንዳበዝሐ፣ እንዳበዝሐ ንዓኻ እዩ ጸቕጢ ዝገብረልካ። ጸቕጢ ከዓ ሕማቅ እዩ። ጸቕጢ ሕማቅ እዩ። ጸቕጢ እቲ ዝኸፍአ ዲፕሬሽን፣ እዚ ሕማም ናይ ጽምዋ፣ ናይ ምንጻል ብጣዕሚ ሕጂ ንኣብነት ምሽ ሃርት ኣታክ ይቀትል እዩ ይብሉ፣ ወይ ከዓ ካንሰር ይቀትል እዩ፣ ወላ ገለ ኖ፣ ጸቕጢ ይቀትል። ካብ ካንሰር፣ ካብ ሃርት ኣታክ፣ ካብ ካልእ ዲዚዛት፣ ኦኬ፣ ጸቕጢ እቲ ዝኸፍአ ንወዲ ሰብ ዲስትሮይ ገይርዎ ዘሎ እዩ፣ ካብ ነፍሶም ስለ ዝረሓቑ። ካብ ነፍስና ስለ ዝረሓቕና ናበይ ከዓ ከምፅኦ? ካብ ነፍስኻ ምስ ትርሕቕ ትጠፍእ። ተወራርሶ ከዓኒ። ናብ ነፍስኻ ምስ ትቐርብ ግን ትሐዊ። ዝመፀ ዓይነት ሕማም ይምፃእ፣ ዝመፀ ዓይነት ጓሂ ይምፃእ፣ ዝመፀ ትፈልጥ ኢኻ ንስኻ ብርሃን ምዃንካ፣ ስጋ ከም ዘይኮንካ። ዝመፀ ይምፃእ ንስጋኻ እምበር ንብርሃንካ ንውሽጥኻ ከም ዘይትንክፎ። ዝመፀ ይምፃእ። ዋላ እቲ ዘይፀረየ፣ እቲ ትራምኡ ዘየፅረየ፣ ምሽ ትራምኻ ድሕና ፅሪኻ ፀዲዕካ ኣለኻ፣ ናይ ኩሎም ናይ ዝሓለፉ ፀሪ ኣሎ። ኦኬ፣ ዋላ እቲ ዘይፀረየ ሰብ፣ ዋላ እቲ ዘይፀደቐ ኸማነይ ዝመፀ እንተመፀ፣ እዚኣ ኣስተውዕላ፣ ዝመፀ እንተመፀ ንስጋኻ እምበረይ ንውሽጥኻ፣ ንብርሃንካ፣ ነቲ ናትካ ሶል ኣይትንክፍን እዩ። ብፍፁም ሓይሊ የብሉን። ዋላ ድሕን ኣብ ቃንዛ፣ ኣብ ሕማም ኣለና፣ ኣብ ስጋና እምበር ኣብ ውሽጥና፣ ኣብ ብርሃንና የለን እዚ። ኦኬ? ኦኬ። ኩሎም፣ ኦኬ፣ ኩሎም እቶም ዝሓለፉ ወለዶኻ ንንዳኻ እስኪ መምምኾንካ። ኦኬ፣ ከንብቦ ኣለኒ። ኩሎም እቶም ዝሓለፉ ወለዶኻን ዓካ እስኪ መምህካይ ይኸዱ። እስኪ ኣሰኪሞሙኻ ይኸዱ ንዓኻ። ኦኬ። ኦኬ፣ ኩሎም እቶም ዝሓለፉ ወለዶኻ ንዓኻ ኣሰኪሞሙኻ ይኸዱ። ኦኬ፣ ኩሉ ናታቶም ነገራት ንሪኦ ኢና። ዋላ ሕጂ ኣቦኻ ሽኮሪና፣ ኣዴኺ፣ ኣቦኻ፣ ኣዴኻ፣ ኣቦና፣ ኣዴና እንታይ ኣሰኪሞምና ኸይዶም? ኣሰኪሞምና ኸይዶም ኣሎ፣ ብፍላጥ ብደይ ምፍላጥ ተሰኪምናዮ ንሕና ኸዓ ኣለና። ናትና ድዩ? ናታቶም ግን ንዓና ተሰኪሞምና፣ ብዙሕ መልክዕና ኣሰኪሞምና፣ መልክዖም ኣሰኪሞምና፣ ብዙሕ ነገር ኣሰኪሞምና። ዋላ ኸማነይ ነጊሮምና ዘይኮኑሲ ኣብኡ ከሎ ናን ቨርባል ብዘይ ቃል ኣብኡ ከሎ ከዓኒ ንወርሶ ነገራት ኣሎ። ኣሰኪሞምና ኸይዶም ኣሎ። ፈቲና ጸሊና ተሰኪምናዮ ኣለና። ኣደይ ዝገበረቶ ክገብር እየ፣ ኣቦይ ዝገበሮ ክገብር እየ፣ ኣቦሓጎይ ዝገበሮ ክገብር እየ። ተሰኪምና ኣለና። እሳቶም ተሰክምዎ ከይበሉና ኦልሬዲ፣ ምኽንያቱ ምስ ነብስና ሓቂ ስለ ዘይኮና፣ ምስ ነብስና ስለ ዘይቀረብና። ደግማ እያ እዚኣ። ኩሎም እቶም ዝሓለፉ ወለዶታት ንዓኻ፣ ንዓና ማለት እዩ፣ ኣሰኪሞምና ይኸዱ። ሕማሞም፣ መልክዖም፣ እምነቶም። ሕማሞም፣ መልክዖም፣ እምነቶም ውግእ ድሕን ኣሎ። ከምቲ ሳዕ ሕጂ፣ ንኣብነት ኣብ ኤርትራ ዝተሰጋገረ ውግእ ኣሎ፣ ዝተሰጋገረ መከራ ኣሎ፣ ዝተሰጋገረ ብዙሕ ኣሎ። መን እዮም እትዮም ናይ ቀደም? ንሕና ድሕን ክንሓዊ ኮይና ናይ ፊዚካል ግን ሓቂ ክንኮን ኣለና። ምስቲ ዘሎ እቲ ናታቶም፣ ገዲፍና ሕጂ እንታይ ኢና ንደሊ? እንታይ እዩ ዘወፃፅኣና? ብሰላም ክንነብር ድዩ ደወፃፅኣና? ዋላ እቲ ቅድሚ ሕጂ ዝገበሮ ክንደግሞ? ከምኡ ማለት እዩ፣ እቲ ሓቂ ምዃን። ኣይነ እቲ ሓቂ ምዃን። ጽቡቕ ድዩ እሳቶም ዝገበሮ ክንደግሞ እቲ ደሳጋገሩልና? ዋላ ንሕና ከመይ እዩ ዝሓይሽና እቲ ዝሓይሽ ክንገብር? ናይ ስጋ፣ ናይ ነፍሲ ከዓኒ ሪሊ ሓቂ። እዚ ኣነ ኣይሓብሮን እየ። እዚ ኩሎም እዚኣቶም ንዓይ ሓደ እዮም ዝብፅሑኒ። ኣብዚ ኣይሓብሮን እየ። ኣነ ካብዚ ኩሉ እዚ ዝሪኦ ዘለኹ ኣነ ንላዕሊ እየ። ኣነ ብኣምላኽ፣ ብምስሊ ኣምላኽ ዝተሰራሕኩ ነዚ ነገር እዚ፣ ነዚ እከይ ነገር እዚ፣ ነዚ ክፍኣት እዚ ኣይሓብሮን እየ። ኣነ በልጽ ካብቲ ክንብል። ኦኬ፣ ብዝኾነ ኩሉ ነገር ኣሰኪሞምና ኣመሓላሊፎምና ከም ዝኸዱ እንድዩ። ኦኬ፣ መልክዖም ይኹን እምነቶም ይኹን፣ ንኣብነት ሕጂ፣ ኣቦሓጎኻ፣ ኣቦኻ ድሕን ክርስትያን ነይሩ፣ ክርስትያን ትኸውን ተሓላሊፋ ኣላ እታ በሰላ። ኦኬ፣ ኣክንዲ መን ኢኻ ንስኻ ትፈልጥ? በቲ እሳቶም መን ከም ዝሃቦም ዘይፈለጡ፣ ናይ ክርስትያን ይኹን ናይ እስላም ይኹን ናይ ዘን ኩለን ሃይማኖታት ይኹኑ፣ ዋላ ናይዛ ዓለም ሲ ከም ሰብ መጠን ከማነይ በብዓይነቱ ዝኣምኑ ሰባት ኣለዉ። ዘመሓላለፍሎም ገሊኦም ካብ ማንኪ፣ ገሊኦም ካብ ገለ፣ ገሊኦም ካብ ገለ ዝበሃል ነገራት ኣሎ። ዝተመሓላለፈ እምነት ኣሎ። ኦኬ፣ ኣሎ ከዓ ድብሉ ከዓኒ እዛ ዓለም ዋላ ሓንቲ ነገር የለን፣ ጸልማት እዩ። እዚ ንሪኦ ፐርሰፕሽን እዩ። ኣብ ርእስና፣ ኣብ ሓንጎልና በቲ ኤሌክትሪካል እንታይ ይበሃል ዝተጋጭዩ ድመስለና እምበር ዋላ ሓንቲ የለን፣ ጸልማት እዩ። እስኻን ጥራሕ ኢኻ ዘለኻ፣ ኮንሽስነስ ጥራሕ እዩ ዘሎ ዝብሉ ሰባት ኣለዉ። ኦኬ፣ ንዓይ ከዓ እሱኻ ጽቡቕ ገይሩ እዩ ዝመማኒ ከለኹም። ብዝኾነ ኣብቲ ልዕል ዝበለ ናህና ኮንሽስነስ ከይንበጽሕ ሲ በቲ ዝሃቡና ተሰኪምና ስለ ንኸይድ፣ ፈቲና ጸሊእና ኣይንሪኦን እምበር ተሰኪምናዮ ኢና ንኸይድ። ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም ኢኻ። I hope ሻይ ግበርኩም ግን ጠቓሚ እዩ። እዚ ኣነ ዝብሎ ዘለኹ ኣነ ምስ ነብሰይ ሓቂ ስለ ዝኾንኩ እየ፣ ንስኻትኩም ከዓ ምስ ነብስኹም ሓቅኹም። ኦኬ። መምፂኦም፣ ወለዶም በሰላ ኣመሓላሊፎም ይኸዱ። መፂኦም በሰላ ዘለዎም ግን ይፈልጡ ድዮም? በሰላ ከሕልፉሎም ኢሎም ድዮም? ኣይኮኑን። ሓቂ ስለ ዝመስሎም ብፍርሒ ድዩ ብገለ መልታት ብነብሶም ክሰርሑ ኣይከኣሉን፣ ወይ ከዓኒ ኣብ ኢጎ፣ ኣብ ኣንነት ድዩ፣ ወይ ከዓኒ ኣብ ናይ ስስዐ ድዩ፣ ኣብ ምንታይ ዋትኤቨር ተፀሚዶም ስለ ዝነበሩ ፕረዘንት ኣይነበሩን፣ ኮንሸስ ኣይነበሩን ንማለት እዩ። ኦኬ፣ ብፍርሒ ንሄለ፣ ብፍርሒ ካብቲ ዘውረስዎም ክወፁ ኣይኽእሉን እዮም። ኦኬ፣ ሓደ ሓደ ሰባት ሕጂ፣ እቲ እምነት፣ ዋላ እንዳተረድኦም እዚኣ ደኣ ከመይ ጌራ ደኣ እዚኣ እዚ ኣይትኸውንን እያ ገለ መልታት ኢሎም ምሽ ድሓስቡ፣ ግን ነቲ ከባቢኦም ክመስሉ ማእቶም ኦስ ብለ ኣነ ሓደ ግዜ ምስ ባባ ንካታዕ ንዕልል ንዕልል ንካታዕ ነርና ሲ መጨረሽትኡ ወይ በለ ከይደ ኣለኹ ኣባት ነፍሰይ ኣለኒ ኢሉ ከይዱ ነጊረኩም ኣለኹ ቅድሚ ሕጂ። ደይፈልጥዎ ይኮኑን ይፈልጥዎ እዮም፣ ግን ምስ መን እዩ ዝምእማእካ፣ ምስ መን እዩ ዝሓይሽ? ኦኬ፣ ዋላ እንዳፈለጡ ከለዉ እሲሎም ሸለል ዝጥውቁሉ ነገራት ኣለዉ። ያ ኦኬ፣ ፍርሒ ካብ ኩሉ ከዓ ፍርሒ ከዓ ክኸውን ይኽእል እዩ ፍርሒ። ኦኬ፣ ምክንያቱ ንበይንኻ ፍልይ ዝበልካ ነገር ድሕን ኮንካ ኣብ እቲ ስቴግማ ተፀሊሉ እዩ፣ ዓቢዱ እዩ፣ ፈሊሉ እዩ፣ ብዙሕ ነገራት ስለ ዝበሃል። ያ ቀደም ወረግ ይቆትልዎም ነይሮም። ምክንያቱ ውፅእ ኢሎም ካብቲ ላይን መስርዕ ብዙሕ ነገራት ስለ ዝፈጥሩ ጠዋል እዮም ዘብልዎም። ኦኬ፣ ንስኻ ምስ ተፀሪ ነብስኻ ናይ ኩሉ ዝሓለፉ ወለዶታትካ በሰላ ወይ ከዓኒ ሓጢኣት ተፅሪ። እዚኣ ሕጂ ዘርኣኹኹም ስእሊ እያ። እታ ሰበይትስ ነተን እሳ ስለ ዝፀረየት እተን ናይ ኩለን ዓባያታ ይሓቕፍኣ ንዓኣ፣ ምክንያቱ ኣፅርያትለን ጠጠው ኣቢላቶ እቲ ሳተን ተሰኪሙንኦ ድመፃ ጠጠው ስለ ዘበለትለን። እንተ ስእሊ ኣርእየኩም እየ። ብጣዕሚ ቨሪ ፓወርፉል። ኣነ ሸር ገይረ ኣለኹ ኣብ ናተይ ፌስቡክ። ብጣዕሚ ደስ ትብል እያ። ንዓይ ከዓ ፅቡቅ ገይራ ማች ብዙሕ ነገር ማች ዝገብር ኣሎ። እተን ሓንቲ ካብተን ማች ትገብር ከዓ ንሳ እያ ንዓይ። ምክንያቱ ብጣዕሚ እዩ እግዚኣብሔር ፀግኡ ክበካ ከሎ ብጣዕሚ ፅቡቅ እዩ፣ ደስ እዩ ዝብለካ። ንምንታይ ኩልና ከምኡ ዘይንገብር እዩ እቲ ነገሩ። ኦኬ፣ ክኣል እዩ ከዓ ኣነ ቅድሚ ሕጂ ነገረኩም እቲ ዝቐለለ ነገር ከዓኒ ነብስኻ ክትፈልጥ ሰልዲ ኣይተውፅኣሉ፣ ትምህርቲ ኣይተውፅኣሉ፣ ዋላ ገለ ኣይተውፅኣሉ፣ ጥራሕ ሓቂ ምዃን ኣብ ነብስኻ ምቕራብ። ሽዑ ኩላ ነገር እያ ትቕየር ትግምጠለካ። ኦኬ፣ ከመይ ተለና? ኦኬ፣ ብኸመይ ተልና ንሶም እኳ ብሓድሽ ስጋ ኣካል ናትካ በሰላ ምስ ፀረየ ናቶም ይፀሪ። ምክንያቱ እሳቶም ንሕና ኢና፣ ግን ሕጂ ኣነ ስድራ ቤተ እየ፣ ናታቶም ስድራ ቤት ናይ ስድራ ቤተይ DNA ተሰኪመ ስለ ዝኸይ ዘለኹ እሳቶም ዕብይ ይብሉ፣ ኣነ ብሓድሽ ቦዲ ብሓድሽ ኣካል ኣብዛ ኣለኹ። ኣነ ተደኣ ፅርዮ ናቶም ይፀሪ ማለት እዩ። እቲ ዝተሰከምዎ ደመሓላለፍዎን ዝተሰኪሞሞ ድምፅን ዘመሓላልፎን ማለት እዩ። ቀደም ዓይኒ ብዓይኒ። ኦኬ፣ ሕጂ እዚኣ ከንብባ እየ። ኦኬ፣ ኦኬ፣ ንስኻ ምስ ተፅሪ ነብስኻ ናይ ኩሎም ዝሓለፉ ወለዶታትካ በሰላን ሓጢኣትን ተፀርዩ። ኦኬ፣ ከመይ ተልና ንስኻ ንሶም ኢኻ ብሓድሽ ስጋ ሓድሽ ኣካል ናትካ በሰላ ብሓድሽ ኣካል ንስኻ ንሶም ኢኻ። ኦኬ፣ ብሓድሽ ናትካ በሰላ ምስ ፀረየ፣ ምስ ተፀረ፣ ምስ ፀረየ ናቶም ከዓ ይፀሪ። ኦኬ፣ እስኻ ናትካ ምስ ተፅረኻ ናቶም ፀርዩ ኣሎ። እዚ ክኸውን ዘይደልዩ ግን ኣለዉ። ብዙሓት ሰባት ኣለዉ ኣብዚ ዓለም ክእለታት የብሎምን ከምኡ ክገብሩ እንተለዎም ከማነይ ፍልጠታት እንተለዎም ከማነይ እቲ ካልእ ሰብ ፈሊጡ ሓዲግዎም ክኸይድ ኣይደልዩን እዮም። ኦኬ፣ ቀደም ቅድሚ ናይ ሃይማኖታት ምምፃእ ዓይኒ ብዓይኒ፣ ቀደም ዓይኒ ብዓይኒ ስኒ ብስኒ፣ ስኑ ዘግረፈካ ስኑ ተግርፎ፣ ዓይንኻ ደውፀካ ዓይኑ ተውፅኦ፣ ዝቐተለካ ትቐትሎ። ምክንያቱ ኣብዚ ክትመፅእ ከለኻ ብጣዕሚ ኡሲልካ ኣይኮነን ክፍጠር ከሎ ሰብ ኡሲልካ ኣይኮነን። ክንደይ መሰናኽል ሓሊፉ እዩ ኣብዚ ዝመፅእ ኣብዚ ዝፍጠር። ድሕሪ ክንደይ ከዓኒ መስርዕ ኢኻ ከዓኒ ኣብዚ ትፍተን። ሕጂ ኣብዚ መፂኻ ሓደ ሰብ ንዓኻ ከጉድለልካ ከሎ ብኡ ክትሓስብ ክገብረካ ኣክንዲ ተፅሪ ብኡ እሱ ከዓ ክብል ኣለዎ፣ ብኣ ክፈርድ ኣለዎ ኢለኩም እዩ። ሓጢኣት ዝበሃል የለ፣ ዝፈርደና የለ፣ ገለመለ ኩላ እዛ ኣብዚኣ ደላ ኣብ ኣላ፣ ታብኣ ዘላ ኣብ ኣላ። እንታይ ይበሃል እዩ? ዳስ ዋይ ከምኡ እዩ ነይሩ። ድሕን ንዓይ ኣዳኺምካኒ ንስኻ ከዓ ምሳይ ትዳኸም፣ ማዕረ ንኸውን ማለት እዩ። ኦኬ፣ ዳሕራይ ግን ምስቲ ናይ ሃይማኖታት መፅዩ ተቐይሮ እሞ ይቕረ በለሉ። እሳ ከማነይ ፅብቕቲ እያ፣ ሽግር ኣይኮነን። ምክንያቱ ዋላ ደኣ ንስኻ ይቕረ በለሉ እምበሪ እንደገና ድሕን ከይዱ ተመሊሱ እታ ዝገበራ ክትምለስ እያ። ኣብዚ ዋላ ሓደ እቲ ሓደ ዝሰዓረ እቲ ሓደ ደበለ ነገር ዝተሸነፈ ወይ ከዓ ዝጎደሎ ነገር የለን። ክልቲኤን ማዕረ እየን። ኦኬ፣ ግን ቀደም ግን ኣነ መምፅኤ ይፈልጥ እየ፣ መምፅኤ ኣለኒ፣ ንዓይ ኣይተጓድለንን ኢኻ፣ እንተጓዲልካ ንኸጓድለካ እየ። ሲሪየስ፣ ቨሪ ሲሪየስ። ኦኬ፣ ምክንያቱ ሲ ሕማቕ ማለት ኣይኮነን። ምክንያቱ መን ኢኻ ንስኻ? ኣነ ኣብዚ መሬት ማዕረ እዩ ደለና። መን ኢኻ ንስኻ ንዓይ ተጉድለኒ ወይ ንዓይ ትቐትለኒ? ድሕን ንዓይ ኣቕቲልካኒ ንስኻ ኢኻ ትቐተል፣ ድሕን ንዓይ ኣቢልካ፣ ከምኡ ዝበሃል እዩ ነይሩ። ኣነ ከምኡ ግበሩ ይኮንኩን ዝብለኩም ዘለኹ፣ ከምኡ እዩ ነይሩ። ምክንያቱ መምፅኢኦም ስለ ዘለዎም፣ እቲ መምፅኢኦም ስለ ዝፈልጥዎ፣ ቫልዩ ነብሶም ስለ ዝገብርዋ፣ ምክንያቱ ጉዳይ ስለ ዘለዎም፣ ጉዳይ ስለ ዘለዎም ነብሶም ኣፅርዮም ነብሲ ናታቶም ድሓልፉ ድሕራይ ብሙሉኣት ክነብሩ። ካብቶም ዝለዓሉ ቫርብሬ ክገብሩ። ኦኬ፣ ኦኬ፣ እዚ ዓይኒ ብዓይኒ ኢልናዮ ኢና። እንተዘይ ኣፅረናዮ ትሳቀ፣ ምክንያቱ እቶም ዘየፅረዩ በሰሎኦም ስለ ዝፈጠሩኻ ማለት እዩ። በሰሎኦም ዘይዕረዩ ሰባት ድሕን ፈጢሮምኻ ቃንዛን በሰላን ናታቶም ኣለካ። እቲ ናቶም ሓይሊ ኣባኻ ኣሎ። ኦኬ፣ ምክንያቱ ንሕና ሓይሊ ኢና፣ ንሕና ኤነርጂ ኢና። እቲ ዓይነት ሓይሊ፣ ኦኬ፣ ካብቲ ደየፅረዮ ድሕን ተመሓላሊፉ እሳ እያ ደላትካ። ሓራቕ ተኮይኑ መብዛሕ እው ኣቦኡ ሓራቕ እንዲ ነይሩ፣ ወይ ከዓ ንፈቃር ተደኣ ነይሩ እው ኣቦኡ ፈቃር እዩ ነይሩ፣ ወይ ከዓ ኣዲኡ ፈቃር እያ ነይራ፣ ኣዲኡ ለዋህ እያ ነይራ፣ ከምኡ ዝበሃል ኣሎ። ሕጂ እው ናይ ኣዲኡ እንዲ ወሲዱ፣ ኣዲኡ ከዓ ከምዚኣ ነይራ፣ እው እቶም ፋሚሊ እኮ ብጣዕሚ ፈቃራት፣ ብጣዕሚ ኣምላኽ ዝፈርሑ ሰባት እዩ ዝበሃል። ምክንያቱ ዝተመሓላለፈ በሰላ እዩ። ሕማቕ በሰላ ማለት ሕማቕ ኣይኮነን። ኦኬ፣ በሰላ ማለት ሓደ ነገር ኮይኑ ናይ ቀደም ትሪኦ ኣብኡ ኣሎ ማርካ ማለት እዩ። ኦኬ፣ ሓጢኣት ከማን እዩ ኤነርጂ፣ ኤነርጂ whatever it is። ፅቡቅ፣ ከምዚ ካርማ ይብልዎ። ፅቡቅ ካርማ ኣሎ፣ ሕማቅ ካርማ ኣሎ። ካርማ፣ ኦኬ፣ ክትገብሮ ዘለካ ነገር ማለት እዩ። ኦኬ፣ ኦኬ፣ ንነብስና ምፍታው ሓቀኝ። ሕጂ ከመይ ጌርና ደኣ እዚ ንገብር? ሓቂ ምዃን ነብስኻ፣ ፈጣሪ፣ ነብስኻ ድሕን ኣፍቂርካ ነቲ ካልእ ሰብ ከተፍቅር፣ እዚኣ ተዘራሪብና ኣላ ኢና። ድሕን ንካልኦት ሰባት ከተፍቅር ኮንካ መጀመርታ ነብስኻ ከተፍቅር ኣለካ። Charity begins at home። እሲ ኢልካ ገዛኻ ከየበልካ ወይ ከዓኒ፣ እንታይ ይበሃል፣ ንካልእ ሰብ ድሕን ጌርካ ንስኻ ከይፍቀርካ ንካልእ ሰብ ድሕን ኣፍቂርካ ሓሶት እዩ። ክትፍቶ ስለ ትደሊ። ኣነ ሰሪሐልኩም ዶ እዚኣ? I don't know። መብዛሕትኡ ሰባት ድህቡ ወይ ገለ ነገር ዝገብሩ ማእታን ክወሃቡ፣ ክፍተዉ፣ ክልለዩ። ሽግር ኣሎ በተዓባብያ ኣብዚኣ። I'm sure ሰሪሐ እያ፣ ድሕን ደይሰራሕኮ ፅሒፈዮ ኣለኹ ማለት እዩ። ከውፅአ ብዙሕ ከውፀልኩም እየ እንሻላ። ኦኬ፣ ንነብስና ምፍታው፣ ሓቀኛታት ምዃን ምስ ነብስና። መጀመርታ ነብስና